ሓጻር ዛንታ፣ በኽየ ኣይጸግበልክን። እዛ ዛንታ ነቶም ኣብ ስደት ዘለና ዘለዉ ኣዝያ መሃሪት ብምዃና ተገዲስኩም ክትሰምዕዋ ሰናይ ትምኒተይ እዩ። ናብታ ዛንታ ቅድሚ ምባለይ ግን ነታ ዛንታ ላይክ ብምግባር ጀምርዋ። ናብቲ ዛንታ ከብለኩም ሰናይ ምክትታል። ገለገለ ዓለማት ኣብ ዝተፈላለያ ምዕባለታት ክዋፈራ እንተለዋ፣ ኣህጉር ኣፍሪቃ ግን ኣብ ስደት እዩ ከርተት ክብል ዝረአ። እዚ ክብል ከለኹ ግን ኣብ ውሑዳት ሃገራት ዝረኣይ ኮይኑ፣ ማለት ገለ ብጽጋባ ገለ እውን ናብራኣ ክተመሓይሽ ኢላ ንስደት ተምርሕ። ኣነ ግን ብዛዕባ ዘይኮንኩን ክዛረብ ደልየ። ናይ ሓንቲ ሓፍትና ኣብ ስደት ዘጋጥማ፣ ከምኡ እውን ኣብ ልዕሊ ደቂ ኣንስትዮ ዝግበር ዘሎ እከይ ተግባራት እትገልጽ እያ። ስማ መርሃዊት ትበሃል። ኣብ ስደት ካብ ትወጽእ 8 ዓመት ገይራ ኣላ። እታ ቁመታ ስየ መልክዓ ኣዝያ ተሃራፊት፣ ጨጉራ ነዊሕ፣ ከናፍራ ልስሉስ፣ በቃ ብኹሉ ነገራ ውድእቲ እያ። መርሃዊት ካብ ገዝኣ ክትወጽእ እንተላ መነባብሮ ገዝኣ ንኽትቅይር እዩ እቲ ቀንዲ ታርጌታ ነይሩ። ካብ ገዝኣ ክትወጽእ እንተላ እንዳ መሓዛይ መርዓ ኣሎ ኢላ ንስድራኣ ኣእሚና እያ ንኢትዮጵያ ዘበለት። መርሃዊት ምስ ክልተ መሓዙታ ኮይና ነቲ ዘይውዳእ ዝመስል ዶብ ዘገም እናበለት እያ ብጽምኢ ተሰኒፋ ኣብ መዓስከር ዝበጽሐት። ኣቀባብላ ናይቲ መዓስከር ብጣዕሚ ገራሚ። ቅድሚ ናብቲ መዓስከር ምእታዋ ድማ ሓደ ዕብይ ዝበለ ወታደር ኮፍ ኣቢሉ እዩ ዝመኸራ። መራ ምስ ኣርባዕተ ኣወዳት ዘለዎ ገዛ ብምእታው ከም እንደገና እንኳዕ ብደሓን መጻኺ ብዝብል ድሙቕ ኣቀባብላ ዳግማይ ተገበረላ። ካብ ግዘ ናብ ግዘ እናበለት ናብራ መዓስከር ክትለምዶን ሰባት ክትፋለጥን ድማ ጀመረት። ኣብቲ ግዘ እቲ ጓል 15 ዓመት ብምንባራ ኣብ ኣተሓሳስባኣ ቁሩብ ካብቶም ምዕባያ ጉድል ዝበለት እያ። እቲ ፈረስ ዝመስል ነብሳን ቅርጻን ግን ጓል 20 ዓመት እዩ ዘምስላ ነይሩ። ሓደ መዓልቲ እዩ መራ ክትዘናጋዕ ኢላ ናብ ሓደ ቦታ ብምንቅስቓስ ንገለ ደቃይቕ ንበይና ኮፍ ዝበለት። ኣብታ ህሞት ድማ ሓደ ለምሽ ጨጉሩ፣ ቀይሕ ሰውነቱ፣ ተሪር ኣፍንጭኡ ሃይለ ሚካኤል ዝበሃል ዝተላለየት። መራ ገርህን ለዋህን ብምንባራ ንደቂ ሰባት ብቕንዕና እያ ትቐርቦም። ምስ ሃይልዋ ድማ ብቕንዕና ክትነግሮን ክተዕልሎን ጀመረት። ስድራኣ ድኻታት ምዃኖም፣ ኣሕዋታ እውን ስራሕ ከም ዘይብሎም፣ መነባብሮኦም እውን ብማሕረስን ብመጋስን ከም ዝነብሩ ኩሉ ጓሕጒሓ ናይ ገዝኣ ህይወት ኣዕለለቶ። እዚ መንእሰይ ኣብ መዓስከር ኣስታት 3 ዓመት ቀዲምዋ ኣብቲ መዓስከር ብምጽንሑ ከም ፈላጥ ኮይኑ ብምቕራብ ክሕግዛን ከተባብዓን ምዃኑ እዩ ገሊጹላ። ፍቕሮም ድማ ካብ መዓልቲ ናብ መዓልቲ እናበለ ኣዋርሕ ኣቑጸረ። መርሃዊት ብፍቕሪ ሃይልዋ ኣብ ዘይትወጾ ዓዘቕቲ እያ ኣትያ። ሓደ መዓልቲ እዩ ካብ መዓስከር ብምውጻእ ንኽዘናግዑ ኢሎም ብሓንሳብ ተታሒዞም ዝኸዱ። መራ ድኻ ስለ ዝኾነት ሳንቲም ኣይነበራን። እንተ ሃይልዋ ግን ጅቡኡ ብሰልዲ ዘቕቢቡ ስለ ዝነበረ ናይታ መዓልቲ ባዕሉ ክጋብዛ ምዃኑ እዩ ገሊጹላ። ኣብ ሓንቲ ዋዕዋዕ ዘለዋ ባር ድማ ሒዝዋ ኣተወ። መርሃዊት መጀመርታ ፍቓደኛ ኣይነበረትን። ዳሕራይ ግን ከይገድፋ ብዝብል ተገዲዳ እያ ዝኣተወት። ኣብ ሴዳ ኮፍ ክብሉን ቢራ ክመጾምን ሓደ ኾነ። መርሃዊት ገረማ። ቅርብ ኢላ ኣብ እዝኑ ድማ ስምዐኒ እንዶ፣ እንታይ ደኣ ናይ ደሓን ድየን ሃይልዋ ሃይልዋ ዝብላኻ፣ እሞ ኸኣ ምሳይ እንተለኻ ብዝብል ህዱእ ትንፋስ ተዛረበቶ። ክሳዱ ናብኣ ቅርብ ኣቢሉ፣ "መሪተይ፣ እዚኤን ነጋዶ እየን፣ ብኸምኡ ኢና ንፋለጥ" ብዝብል ኣሽሙር ዘረባ ተዛረባ። መርሃዊት ድማ ነጋዶ ናይ ዝተፈላለየ ንብረት መሲልዋ ልባ ምልስ በለት። ድሕሪ ገለ ሰዓታት መግቦም በሊዖም ንመስተ ድማ ብኣርባዕተ ቢራ ጀመርዎ። ሃይልዋ ንመርሃዊት ሕማቕ ጎና ፈሊጡ ብሓይሊ መስተ ብምስታይ ኣንፈታ ከም ትስሕት እዩ ዝገበራ። ካብታ ባር ደጊፉ ብምውጻእ ድማ ናብ ንእኡ ዝምችዎ ቦታ ብምውሳድ ነታ ግና ህፃን ዘላ መራ ብድንግላ እንተላ ጾታዊ ርክብ ዝገበረ። መራ ሃለዋታ ኣጥፊኣ ብምንባራ ዋላ እውን ኣይርድኣን እዩ ነይሩ። ኣብታ ሓሞት ድማ "በጃኻ ንዓይ ንሓዋሩ ኣይትደልየንን ዲኻ?" ዝብል ቃላት እንተዘይኮይኑ ካሊእ ትዛረቦ ኣይነበረትን። እንተ እቲ ስሱዕ ሓይልዋ ግን ዕጋበቱ ብምግላጽ ንመርሃዊት ጠንጢንዋ እዩ ዝኸደ። ድሕሪ ወርሕን ክልተ ሰሙንን ኣቢሉ ይኸውን ንሃይልዋ ገዝኡ ብምኻድ ኣብ ልዕሊኣ ዝገበሮ ተግባር ንምንታይ ካብ ጥቓኣ ይርሕቕ ከም ዘሎ ንምፍላጥ ሓደ ብሓደ ተወከሰቶ። ብድሕሪ እዚ መራ ናይ ጥንሲ ምልክት ስለ ዝገበረት ንሃይልዋ "ካባኻ ጠኒሰ ኣለኹ" ብምባል ኣብ ቅድሚ ዓርኩ ደርጊሓትሉ። ወዮ ዓርኩ ንሃይልዋ ጽቡቕ ዘማኸሮ ስለ ዝመሰሎ፣ "ስምዐኒ ዝዓርከይ፣ እዛ ቆልዓ ጽብቕቲ እያ፣ ስለዚ ነዚ ኣብ ከብዳ ዘሎ ስደድዮ በላ። ንምንታይ ከምኡ ኢልካኒ እንተኢላትካ ድማ ንደገ ክትኸዲ ምሳይ ኣይትደልይን ዲኺ በላ። ስለዚ ቀልጢፍካ ወስን" ኢሉ ካብኣ ፍልይ ኣቢሉ ዝተዛረቦ። ሃይልዋ ዘረባ ዓርኩ ብምስማዕ ነቲ ሓሳብ ሃባ። መርሃዊት ድማ ተፈራረቐት። ድሕሪ ክንደይ ውረድ ደይብ ድማ ንሓሳቡ ተቐበለቶ። ነቲ ኣብ ከብዳ ዝነበረ ዕሸል ድማ ፈታኒ ብዝኾነ ንህይወታ ሰደደቶ። ብድሕሪ እዚ ካብ ግዘ ናብ ግዘ እናበሉ ፍቕሮም ዳግማይ ተላዓለ። ሃይልዋ ድማ ንመርሃዊት ንኸይትጠንስ ሓደ ሓሳብ ኣምጸላ። ኣብ ሓደ ቦታ ኮፍ ኢሎም ድማ እቲ ሓሳብ ብምርድዳእ መርሃዊት ገና ንእሽተን ከም ዘላ ኣብ ውሳነኣ ዝወሰነት። ምኽንያቱ ማህፀንካ ዓጺኻ ንዝመጽእ ህይወታ ኣርሒቓ ብዘይምሕሳባ ሓደ ቆልዓ ካብ ዘብላ እዩ። ካብዚ መዓልቲ ንድሕሪት ኣብ ዝተራኸብሉ ግዘ ጾታዊ ርክብ ይፍጽሙ ብምንባሮም እሞ ኸዓ ብዘይ መከላኸሊ ህይወቶም ኣብ ሓደጋ ትኣቱ ከም ዘላ ዋላ እውን ኣይርድኦምን እዩ ነይሩ። ሃይልዋ ኣብ መዓስከር ፍሉጥ ብምንባሩ ንክኸይድ እውን ወረቐት ከም ዝሓረሮ ኣብቲ መዓስከር ዝነበሩ የዕሩኽቱ ጽቡቕ ገይሮም እዮም ዝፈልጡ ነይሮም። ድሕሪ ገለ ኣዋርሕ ድማ ስራሕ ኣለኒ ኢሉ ንመርሃዊት ብምንጋር ንኣዲስ ኣበባ እዩ ጠቕሊሉ ዝኸደ። እንተ እታ ለዋህ ጓል ሄዋን ግን ቃሉ ብምእማን ትጽቢት ነውሓ። ሃይልዋ ካብ መዓስከር ካብ ዝርሕቕ ዓመታት ምስ ኣቑጸረ ግን ፍጹም ቀበጸቶ። ኣብ መዓስከር እውን ንኣኣ ተሓቢእዋ ዝነበረ ምሽጥር ኣብ እዝና ክመጻ ጀመረ። ሃይልዋ ብዙሓት ኣዋልድ ከም ዘበላሸወን ከምኡ እውን ተሸካሚ HIV ኤድስ ከም ዝኾነን ድማ ብ100 ሚእታዊ ኣረጋገጸት። እታ ኣባ ዘማሸየትላ ናይ መጀመርታ ፍቕሮም ድማ ነጋዶ እየን ትብል ኣብ ሓንጎላ ብምዝካር ንብዓት ካብ ኣዒንታ ብምንባዕ ህይወታ ቀበጸታ። ኣብ መዓስከር እውን ንበይና እንተዘይኮይኑ ጓል ትኹን ወዲ ዝቕረብ ኮይኑ ኣይስምዓን እዩ። መራ ህይወታ ንምፍላጥ ቼክ ብምግባር ንሳ እውን ካብቲ ሃይልዋ ሒዝዎ ዝነበረ ሕማም ክተምልጥ ኣይከኣለትን። ኣብ ዓለም ዘላ ኮይኑ ኣይስምዓን እዩ። በቃ ብኹሉ ነገራ ድማ ተጠዓሰት። ብሕልፊ ንእኡ ክትብል ማህፀና ዝዓጸወቶ ብጣዕሳ ሕርር በለት። ድሕሪ ገለ ዓመታት ካብ መዓስከር ብምውጻእ ናብ ኣዲስ ኣበባ ብምኽያድ ህይወታ ኣብ ምንዝርና ዓለም ዝተዋፈረት መራ ካብ ግዘ ናብ ግዘ እናበለት ህይወታ እናደኸመ እዩ ዝኸደ። ድሕሪ ገለ ዓመት እውን ካብዛ ዓለም ብሞት ዝተፈለየት ተፈጸመ። ኣቱም ሰባት፣ ንምንታይ እባ ብነብስና ተጻዊትና ኣሕዋት እንዳማትና ነበላሽው? ዓገብ፣ ኣብ ስደት ዘለና ንህይወትና ኣብ ሓደጋ ኣእቲና ብናይ ሰብ ህይወት ንምንታይ ንጣላዕ? ወረ እቲ ምሕሳው ይገድድ። እዋይ ስደት ዝገብረካ። ኣትን የሕዋተይ፣ ብሕልፊ ኣብ ትሕቲ ዕድመ ትርከባ፣ ኣብ ምስትውዓል ትጎድላ ኣለኽን። ንምንታይ እባ ብጻዕርኽን ዘይትፍትና? ኣብ ህይወትክን ቅድሚ ምውሳንክን ንምንታይ ዘይትመራመራ? ብሕልፊ ናይ ደገ ከምኡ እውን ፕሮሰስ ኣለኒ ምስ ዝብለክን ዝበለክን ትገብራ፣ ቁሩብ እባ ሕሰባ ነዛ ህይወትክን። ምኽንያቱ እቲ ዝበለጸ ጥዕና ስለ ዝኾነ። ኣቱም ኣብ መዓስከራት ትርከባ ትርከቡ፣ ኣብ ነንሕድሕድኩም ሰላምን ፍቕርን ዘምጽእ ህይወት ይፍጠረልኩም። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ኣመና ተማሂርኩምሉን ኣመና መሲጡኩምን ከም ዝነበረ ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዛ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።